بسم الله الرحمن الرحيم. الحمد لله رب العالمين حمدا كثيرا طيبا مباركا فيه. وصلى اللهم وسلم وبارك على سيدنا محمد وعلى اله وصحبه وسلم. بعد، السلام عليكم ورحمه الله وبركاته. كان النبي صلى الله عليه وسلم يقول في خطبه الحاجه: فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. كان النبي صلى الله عليه وسلم في حديث عائشة رضي الله عنها قال: من أحدث في أمرنا هذا ما ليس منه فهو رد. وقال النبي صلى الله عليه وسلم: من عمل عملا ليس فيه أمرنا فهو رد. እዚ ኩሉ እዚ መጀመርያ ክቡር ዘለዎ ረመዳን ይግበረልና ኸይር ዘለዎ ራሕሲ نسأل الله سبحانه وتعالى يتقبل منا ومنكم صالح الأعمال. بمقصال እቲ ኣብ ረመዳን ኣብ ክንዲ ናይ ዒባዳ ናይ ተقرب إلى الله سبحانه وتعالى ክንዲ ዝኸውን ሓደ ብዝተለመደ ዝፀንሐ ብዘይፍለጥ ወይ ብፍላጥ ዘይቅቡል ነገራት ቢድዓ ዝግበሩ ነገራት ከም ተጠቂሱ ዘሎ ሓዲስ استكثروا في رمضان 4 خصال ዝብል ሓዲስ ضعيف እዩ። ሓዲስ ضعيف ክበሃል እንከሎ ኳሊቲ ዘይኮነ ቅቡል ዘይኮነ ሕጃ ዘይኮነ ጥርጥር ዘለዎ ማለት እዩ እዚ ብሕፅብ ዝበለ። ስለዚ ኣነ ንስኻ ንስኺ እቲ ንደልዮ ኣብ ሂወትና ኩሉ ግዜ ኳሊቲ ክንክደን ኳሊቲ ክንበልዕ ኳሊቲ ክንሰቲ እዩ። ኣብ ሓዲስ ክንመፅን ከለና ግን ዘይንግደስ እንተደኣ ኮይና እዚ ሽግር ኣባና እዩ ዘሎ። ስለዚ እዚ ሓዲስ እዚ ضعيف እዩ ካብቲ ሓደ ዘይቅቡል ዝኾነ ኦኬ ሓዲስ ደሓን ሓዲስ ضعيف ይስራሓሉ ይኽእል እዩ ዝብሉ ዑለማ ኣለው። ኢትስ ፋይን ከምኡ እንድሕር ኢልካ ከኣኒ ሓዲስ ضعيف ኮይኑ ትቕበሎ እንተደኣ ኮንካ ኢትስ ኦኬ ሽግር ኣለዎ ጥርጣር ኣለዎ እናተባሃልካ ብዙሕ ሓዲስ ሰሒሕ ከሎ ፈضሊ ናይ ረመዳን ኣብዚ ኣተኪርካ ክትዛረብ እንተኾንካ ሓራይ ንብለካ። ግን ከምቲ ብዓድና ዝተለመደ ከምቲ ዝግበር ነገር እዚ ቢድዓ እዩ። ቢድዓ እዚ ضላሊ ተወሳኺ እዩ፣ ፈጠራ እዩ። ነቢ ዓለይሂ ሰላቱ ወሰላም ዘይገበርዎ እዩ። ከመይ ኢሉ እንተዳ ተባሂሉ ሓደ ዒባዳ ድሕሪ ሰላት ተኣኪብካ ድዓ ጀማዒ ዚክሪ ጀማዒ ክትገብር ሃዛ ቢድዓ ዘይቅቡል ነቢ ዓለይሂ ሰላቱ ወሰላም ዘይገበርዎ እዩ። ስለዚ እሞ እዚ ሓዲስ እዚ ኸ እንተደኣ ኢልካ ላ እዚ ሓዲስ እዚ ወላ ኣቦቱ እንከሎ ካልእ ምሳሌ ክበካ የቁሉ ላሁ ዐዘ ወጀል ኢነ ላሀ ወመላኢከተሁ ዩሰሉነ ዐለ ነቢይ ያ አዩሃ አለዚነ አመኑ ሰሉ ዐለይሂ ወሰሊሙ ተስሊማ። ሰላት ዐለ ነቢ ዒባዳ እዩ። በል ካብቲ ነቢ ዓለይሂ ሰላቱ ወሰላም ዝግብኦም ኣጅሪ ዘርክበና ዘቕርበና ረቢ ስብሓነ ወተዓላ ዝፈትወና እዩ። ግን ኣምፂኻ ድሕሪ ኣዛን ክትገብር ሰላት ዐለ ነቢ ሃዛ ቢድዓ። ንምንታይ ኣብ ዘይቦትኡ እቲኻ ኣለኻ ድሕሪ ኣዛን ዚክር ኣሎ ሓደ ሰብ ምስ ወድአ اللهم رب هذه دعوتي تامة ክብል እምበር ሰላት ዐለ ነቢ ክገብር ኣይኮነን፣ ተርሒም ክገብር ኣይኮነን። وكذلك ابن عمر رضي الله عنه ኣብ ቅድሚኦም ሓደ ሰብ ምስ ሕንጥሾ ምስ በለ ስኒዝ ምስ ገበረ الحمد لله والصلاة والسلام على رسول الله ኢሉ ابن عمر እንታይ ኢሎሞ يا هذا ኢሎሞ والله إني أحب رسول الله صلى الله عليه وسلم أكثر منك ካባኻ ንላዕሊ ነቢ ዓለይሂ ሰላቱ ወሰላም ይፈትዎም። ግን ከምዚ ኮኑ ንሂሮምና ሕንጥሾ ምስ በልና الحمدلله እግሪ ሰምዖ ይርሐመከ الله ክብሎ ድሓር ተመሊሱ ይህዲኩም الله ወይስሊሕ ባለኩም ክብል እምበር ሰላት ዐለ ነቢ ኣብዚ ድሕሪ ሕንጥሾ ምስ በልካ ይግበርን እዩ። እንታይ ክብል ደልየ ወላ እቲ ሓዲስ ضعيف እዩ ወላ እንተበልና ኣብ ሰለዋት ኣምፂኻ ግን ኣብ መክቱባ ከምዚ ብዓድና ዝተለመደ ኣሽሀዱ አን ላ ኢላሃ ኢለላህ ኢልካ ክትገብር እዚ ቢድዓ እዩ። ቢድዓ ንፈልጥ ኢና ኣሕዋት። ኢማም ማሊክ እንታይ ይብሉ ሓደ ሰብ ቢድዓ እንተደኣ ገይሩ ከአነሁ የቁል ነቢ ዓለይሂ ሰላቱ ወሰላም ሙሉእ ናቶም ሪሳላ ኣይመሓላለፉልናን ኣነ ፈልጥ ካብኦም ንሕና ንፈልጥ ካብኦም ንሕና ንገብር ኣለና ንሶም ዘይገበርዎን ትብል ከም ዘለኻ ወይ ከዓ ነቢ ዓለይሂ ሰላቱ ወሰላም ቀሽሾሙና ወነዑዙ ቢላህ ዘይነገሩና
ትብል ኣለኻ ማለት እዩ ስለዚ ቢድዓ ከቢድ እዩ እቲ ዘሎ ይኣኽለና እቲ ዕልሚ ማለት ኣብ መስጊድና ዝዓበናሉ ኣቦታትና ዓድና ዘይኮነሲ ዲን ማለት علمي مالت قال الله وعن صحة عن رسول الله صلى الله عليه وسلم والإجماع على فهم سلفنا الصالح إذا مالت الدين علمي مالت كاب قرآن كاب حديث صحيح كاب إجماع الصحابة understanding ناتهم كنجرم زدين زي لأنه نسم أقرب زرعي وزوحي كورد كلون النبي عليه الصلاة والسلام نسم سلازخونو إذا نجر إذا خاب سلازي مسعنا النبي عليه الصلاة والسلام سلازي جبروا نحنا خنجبرو عبيد عسل زقتونا إزي يتريسوا الله أشهد أن لا إله إلا الله استغفر الله نسألك الجنة ونعوذ بك من النار زبل حديث ضعيف كم تبعدنا خات عاكب كم بالكاني بدعة منكريو كابز نجر إذا خنرحق إتي بهاليو ربينا سنة يلصو ناب لبو يملسو إتي سمعنا خاني إذن جرزي كنفلت إجبارنا بدعة مخانو والله الموفق السلام عليكم ورحمة الله وبركاته